ከመተን ብኸባቢና ክርር ከለና ክልተ ታቦት ብናይ ደርጊ ተረጊፆምና እዮም። እቶም ታቦት ኣብ መንበረ መውሪድ ካስ ብጫማ ይሰፋ ተረጊፆም እዮም። ኣብ ገዳማትና ክትር እንተለኻ እውን ኣብ ደብረ እንኮን መነኮሳት ቀዲሶም ንኽወፁ ክልስተ በለስቲ ተሓሪዶም እዮም። ሰላሳን ሰለስተን ገዛታት ናይ መነኮሳት ተቓፂሉ እዩ። ካብ ሓደ ሽሕን ሽዱሽተ ምእትን ዝግመት ኣልባስ ቆቢዕ ናይ ፈለስትን ተይገደፈ እውን ተገፊፉ ተወሲዱ እዩ። እቲ ሓደ ታሪክ በቲ ዝረአናዮ እውን ምስክር ዓይኒ ዝኾነና እዩ። ነቲ ዝቐመጡዎ ሕግ ተሰሪሑ እውን እዩ ብተግባር። ገዛ ኸቃፅል ከሎ እውን ደርጊ ከም ተግባሩ ናይ ከይተግባሩ መፈፀም መምርሒ ምዃኑ ሓደ ቀሺ ገረመድን ዝበሃሉ ወዲ 80 ዓመት ንምንታይ ገዛ ተቃፅል ትበልዎ? ብሳንጃ ክሳዶም ብሳንጃ ቀዲድስ እንደገና ኸብዶም ድማ ብኸራ ዘልዚሉ ትፅውት ውዒልዎም እዩ። እንታይ ስለ ዝገበሩ? ስለዚ ናይ ደርጊ ተግባር እዙ እንትኸውን እንተሎ እቶም መራሕቲ ጳጳሳት ሰውዙ እንታይ እዮም? ደርጊ ኸይማስን ንኣብያተ ክርስቲያናት ማህትወት ምግቢ ናይ ታቦት ተባሂሉ ዝወፀ ርዳታ ናይ ኦርቶዶክስ መዋፅ ጥይት፣ መዋፅ ቡምባ፣ ንሕብረተሰብ መጨፍጨፊ ሓገዝቲ እዮም ነይሮም። እዚ እቲ ተግባሮም። ደርጊ ፀረ ሕብረተሰብ ቲወፅእ እውን ብሓጎስ ይምለስካ፣ እኩይ ተግባራትካስ የዕውትካ ኢሎም መረቕቲ ኣውነ ዘወሰማያት ውሃብቲ እዮም ነይሩ። ንምንታይ ገዛ ተቃፅል ትበልዎ? ብሳንጃ ክሳዶም ብሳንጃ ቀዲድስ እንደገና ኸብዶም ድማ ብኸራ ዘልዚሉ ትፅውት ውዒልዎም እዩ። እንታይ ስለ ዝገበሩ? ስለዚ ናይ ደርጊ ተግባር እዙ እንትኸውን እንተሎ እቶም መራሕቲ ጳጳሳት ሰውዙ እንታይ እዮም? ደርጊ ኸይማስን ንኣብያተ ክርስቲያናት ማህትወት ምግቢ ናይ ታቦት ተባሂሉ ዝወፀ ርዳታ ናይ ኦርቶዶክስ መዋፅ ጥይት፣ መዋፅ ቡምባ፣ ንሕብረተሰብ መጨፍጨፊ ሓገዝቲ እዮም ነይሮም። እዚ እቲ ተግባሮም። ደርጊ ፀረ ሕብረተሰብ ቲወፅእ እውን ብሓጎስ ይምለስካ፣ እኩይ ተግባራትካስ የዕውትካ ኢሎም መረቕቲ ኣውነ ዘወሰማያት ውሃብቲ እዮም ነይሩ። ሓደ ሰብኣይ ደቂ ሓንቲ ሰበይቲ ሽዱሽተ ሓሙሽተ እናሞት እሞ ኣብ ኣፍ ደገ ሰላም ተገቲቶም እናርአይዎ ንዑ ወለደ ውፂኻ ድማ ንዑ ተልሃይ ብማለት ኣበይ ዓለም ተገይሩ ይፈልጥ? እዙ እዚየ ይሰምዕዎ ኣለው ማለት መቃርዮስ መርቆርዮስ እዚየ ይሰምዕዎ ኣለው ማለት ድዩ ጳጳሳት ኢትዮጵያ ኮይኑስ ብቕሉ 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 እኳ ኣብ ፀሓይ ይወፅ እሞ ምሸት ንገዝኡ ይኣቱ ነታት የእተውኡ ንርኢ ወዲ ሰብ ደ ሳምንቲ ሙሉእ ብለይቲ ብቀትሪ ብፀሓይ ብቑሪ ሬሳ ወዲ ሰብ ወለዲ ተላሃዩ ናበልካ ሳምንቲ ሙሉእ እኽሊል ኣብ ገዝኡ ዝኣቱ ኣይቕበርን።